راديو إرنا راديو إرنا كاب كتما باريس محلالف لإرتوران غازت إنياتا زدالو نتا راديو سلام كبرى سمعتي نايلومي عربي شوعة تري كلتشن عسران كلتن فنونا يفلم الله مكتالكم من عدمنا زينا كنقدمنا بأرستاتهم فيلم أمريكا حدش فليلو خاب قرن أفريقيا كتمززيا تشايناون نكونتات قرن أفريقيا زكتاتل فليلو كتمزز مدب اللوا السودان مسمر قلبات متما كخفت بإثيوبيا نزغرب إمامي كم زنسقت تقليتو هذه إذاعة إرنا زينا بزرزر زسمعكم أمان الجرماي بمحضر بايدن فليلو أمريكا بقرن أفريقيا خوينوز تمززي أمباسادر جيفري فلتمان دحري نايت الشعات وارح سرح مزنتو كحدق مخانو رويترز حبيرو أتي مسمو لعكوينات تقرايز تمززي فليلو أموداتا نايزورحي مزنتو كركب مخانو أتي أقلقلوز زينا تغيسو أمباسادر أمريكا بتركز نبره ديفيد ساترفيلد ما أمباسادر فلتمان بمتكا فليلو أمريكا بقرن أفريقيا خوينو كسرحيو أمباسادر فلتمان كم مزنتو زقليه لزلو مخنيات أي تنترن أمباسادر نشعة توارح فليلو أمريكا بقرن أفريقيا خوينو بسرحلو بزي كم سيرترا مس كلن قروابت هاجرات قرن أفريقيا أب كوينات تجراي هلو كونتات إثيوبيان هاجرات زبان بزملكت تميايتيو أب تمساسال زينا تشاينا مستياب إثيوبيا زكازلو كوينات تتحيزو أب زوبا قرن أفريقيا نزلو كونتات بغربا زكتاتل فليلو كتمزز مخانا منيستر قدات وصات هاجر وانجي أفليتو نسو ناس مرعودة زازيمو ناب نيروبي مساعتوه مس كينياويت مزنو راشل أمامو أب زقبرو ركبيو نازي قليسو منيستر وانجي أب زوبا قرن أفريقيا حباراوي بوليتيكا ومرداتا نمهلاون تكبارات أب موهادن زحجز فليلو أخ بمزاز أقداسيو كبل أبتي أب نيروبي زكايدو غازيت أو على أسميرلو أمريكا مستياب تقراي زكازلو كينات تتحيزو أب لعلمان قسير ترازن برتو أقدا تشاينا كم زي تدقف أب ناس مرعودتو زقلت منيستر مرقت تشاينا أب زياب إثيوبيا زكازلو كينات قنا أين تسرن كينيا أب إثيوبيا زكازلو كينات ببوليتيكا وزته كفتح مس أمريكان كالوت مشارخت هاجراتن يسعرا كابزلوها حيدت هاجرات أفريقيا سودان إثيوبيان أبتي تدقاقامي قجتا زكايدو لزولو كبابيتا دوب أب حالوا زوافر حبراوي سراويت نمقام أب زبل زعبا كم زتيا تحبيرو أبتي بروع حموشة الرستخايدة والتهدرا وزته كلتيوم وقنات بسنكت القجت تعاتيون الزلو دوبات نقروا بابت هزبي كلتيان هاجرات كخفت أب زبل نتون مزتيام تفليتو يقول نبر أب مقام حبراوي ناي حلوة أهدو أب سمع كبتحون كلو دوبات كخفت أب زبل نت بقنا أم مردا كم زي بتحو زته فلالي وقنات تغيسم أبتو زته زته ساتفة والتهدرا وقجل لسودان بإثيوبيا نزغربة مسمر قلبات متما كخفت زبل إمامي كم زنتسقو سودان تريبيون نمنشتاتو بمتكاس أكاليحو قدمي شدش توارح دوب سجيروم والتهدرات سودان زقتلو أبلا سراويتن ميليشياتاتن إثيوبيا بحقي كساب زحتتن كوينات تجراي أب حدا معلبي كساب زبتسحن سودان مس إثيوبيا زداو مسمر كتكفت كم زي تدلي مقلاص أيو اتمنشي حبيرو زي ريبورتر بوغنو أب زغربو تصبصبقنا اتن إثيوبيان سودان زراخب أقداس مسمر كاب حاموس شدش ترت حيزو كخفت كلت يوم وقنات كم زتسمامعو أملكتو كاب سراويت إثيوبيا بستفن ولا متقعتي حيالو التهدراتا كم زتقتلون كم زقصلون كتقلت صنح السودان كاب حمله كلت شحن عسران حدنات حيزا نتيجة بنقدن محبراو ركباتن هقداس زخونه مسمر قلبات متمع عسياتو تركب سودان إثيوبيان بقدايتي أبدوب زركب زبا الفاشيقا كالسحابة كم تنحاز فلات كوينو كاب شدش تحدار كلت شحن عسرانات حيزو سراوي السودان نزبز حتي السحاب كبابيتات كم زتقوت عسروي فلات اتوترنا عرقيا بزمتصلو كلتين هاجرات نابزتن مغربن زباون اغراون تبغسوتات كوانت توسده سراوي السودان نابتي قدمي شدش تحدار زنبرو كبابيتات كيسحابه زرب كم زهلو منغس إثيوبيا كنصغو صنيحو منغس السودان بوغنو سراوي السودان زتوقاصرو كبابيتات نلعل 26 عامታት بإثيوبيا تغوبيطو صنحه لولاو كفال مخانو بمتكاس كم زي سحب هنصيرو ابرس زي السودان حيلتات تግራይ تدغفالا زبل وقساتات بوغن إثيوبيا يسمعيو كبرات سمعتنا زينا تزازيمولو راديو إرنا علال مسنقس عركي
እንኳዕ እሞ ናብዛ ሓዳስ ዓመት ብድሓና ብፅሓና ኣንታ ኸመይ ቀኒኹም ኣነስ ወደይ እንታይ ይበሃል ጠሊመኩም ዶ እንታይ ሕድሪ ዝሃብካና ወይ ዝበልካና ሎዳ ጠሊመኩም ትብል ጠፊየኩም ዶ ማለት ኢታ ትግርኛ ይርዳእከን መርፊ ወይ መልጎም ሊዳ ዝጠፍቃና ኣብቲሽ ሰብ ደይኮንካን ኣየ ሚልዮን ዝብለኻ ፍጥረትሲ መዓዝ ኮን ኢኻ ከም ሰብካ ጥዑይ ክትዛረብ ክትጅምር ንጉሰ ከረዳእካ ኢሉ ቃላት ቀይሩ እንተነገረካስ ንሓይ ከኣ ከም መልጎም ወላ ከም መርፊእ ክትቆፅረኒ ደሊኻ ዋይሎ ምስ ገላን ሰሚዕና መልጎም ኣይበልካ ስጋኻ ንጉሰ ሓወይ እንጀራ ዝክብላዕ ንሚልዮንሲ ከምኡ እዩ ዘፍትወሉ መስለኒ እንታይ ዳ ተነቀፍቲ ኾንኩም ናይ ዝቐነየ ሓዘን ኣድዩ ኣብዛ ኤርትራና እሞ ሓዘን ጥራይ መዓስ ኮይኑ ዘሎ ሓጎስ እውን መሊእ እዩ ወዮ ደኣ ሚልዮን ነቲ ሰናይ ምዕባለታት ዘይትከታተሎ ኾንካ እምበር ኣይ ክንደይ ህቡባት ኣሕዋትና እንድየን ካብ ደገ ሃገረን ክበፅሓ ቐንየን ዋላ እኳ ሓርበኛታት ተጠፍኡና ንኤርትራ ዘፀውዓ ኣሓት እውን ኣማሚቐናናየን ቀንየን ተማሃርት ከሚሉ ሃገራውነት ማለት ከምዚ እዩ ነቲ ጽቡቕ ሸነኽ ሃገርካ ክትረአ ትክእል ኣለካ እንታይ ዳ ኣብትሽ ናብ ደቂ ኣንስትዮ የብለካ ዘሎ ትመስል እሂ ሚልዮን ገለ ወሬ ካብ ቤተሰብና ረኺብካ ዲኻ እንታይ ዝሰማዕካዮ ኣሎ እስከ ዕልለኒ ኣቱም ቤላ ከበርተለኩምሲ ሕኪና በሎ እንደዚ ዓወታት ብዘይ ተፅበቐ ሸነኺ ዝመፅእ ኣነስ ዝሰማዕኮ ይብለይን ከተዕልለና ዝደለኸ እንተሎ ግና ተድረር ንጉሰ ሓወይ ደሓን እዩ ንሃገር ዝምልከት ኣይኮነን ምስ ዝጠፊአዮ ዝቐነኹ ቁሩብ ይተሓሓዝ እዩ መዛ ጥርሲ ሓንቲ ብፀይቲ ከናድየቐኒየ ሚልዮን እኳ ብሰበሰብ ሰሚዑ ዶ ኸውን ኢለሲ እዚ መርድእ እዚ ኣይሰማዕክዎን ኣንታ ክንደይ ኸፊእ እዩ ዝልሳንካ ናተይ ጽቡቕ ነገርሲ መርድእ ክትብሎ ኣብቲ ግዳ በዓል ሓደርን ብቑልዑ እንደይኮንከን ኢኻ ተዘይተጋገ ወረቱም ደቁስ ቆልዑ ምዃን ገዲፎም እዮም ጎቢዞም እዮም ንሱ እንዲ ደኣ ደፊረ ክፈላለኽ ኢሉኑ እምበር ቆልዑ ገና እንተዝህልው ደኣ እሞ ንቆልዑ እናበልና ነቲ ሓዳር ምተጸመምናዮ ነርና
ሕጅግና ቀለብ ቆልዑ ወቅቱ ባህል ስለ ዘይኮን ካዲኻ ትፈታሕ ዘለኻ እንደ ነግረከኒ ዘሎ ቆልዑ ንኣሽተኸለው ምፍታሕ ነቶም ቆልዑ ስነኣእምሮ ምግዳእቲ ኽስዕበሎም ይኽእል እዩ ሕጅግና ስለ ዝዓበይሲ ክፃወርዎ ክእሉ እዮም ከይ ዝብለካ ዘሎ እሞ ምስ ርግበስ ተፈላለኹም ማለት ድዩ እዚ ዳሞ እንታይ ጽቡቕ ወረ ኮይኑ እየ ክሕጐሰሉ እንታይ ጌራቶሞ እንታይ ትፈልጥ ንሳ በዲላ ንሱ በዲሉ ይኮንኩን ዝብል ዘለኹ እቲ ምፍልላይሲ ዘሕዝን ምዕባለ እዩ እየ ዝበልኩ ንሱ ደኣ ጽቡቕ ኣለኻ ሚልዮን ሓወይ ንርግበ ጽቡቕ ጌርካ ስለ ትፈልጣ ኸዓ ሕማቕ ክስምዓካ ግድን እዩ ኣይዕለልክኹምን እምበር ክንደይ ጸቂም ኢና ሓሊፍና ብሕልፊ ምዝ ናይ ሃገርና ኩነታት ዝተኣሳሰርሲ ፈጺምና ክንሳነ ይከኣልናን ወይለ ከምቶም ትሩፈት ድያ ኮይና ኣብቲሽ ዳሞ ሓቂኻ እንደኻ ብዘይ ምፅእ እንተመፅአትካ ዳሞ እንታይ ክትገብር ኣነ ኮኒ ግዜ ብውሽጠይሲ እዛ በዓልቲ ቤትሲ እንታይ ኮይና እያ ምሳብቲ ዘይትመፅእ እንዳበልከ ዝሓስብ ነይረ ለካ ሕዋ ኣጀንዳ ነይርዋ ኮይኑ እዩ ኣብ ዘይትፈልጦ ባ ቲፎይትእቶ ንጉሰ ቀዳማይ ነገር ነታ ሰብ ኣይትፈልጣን ኢኻ ኣይ ሃገራዊት እኒኣ እንዲ ዝብለካ ዘሎ ካብ ንላዕሊ ዳማ እንታይ ዘይገበረ ሽጉጥ ጌራ ዘይቀተለቶ ሌልኻ ደሓን ንጉሰ ሓወይ ንሚልዮንሲ ባዕለይ ክምልሰሉ እየ ጽቡቕ ኣለኻ ሚልዮን ርግበ ክትፈልጣ ኸለኻ ሕያወይቲ ፈታዊት ሰብ ምቕልልቲ እያ ነይራ ኣብኡ ምስ ጽናሕና ኣብቲ ትምህርቲ ገጻ እንድያ ኸይዳ ሽዑ ትሕማቕ ጠባይ ክቀላቐላ ጀሚሩ ናይቲ መሰል ዶ ማዕርነት ትብሎ እኳ ብዙሕ ኣይተጨነቕኩን ነይረ ድሓር ግና እናብእሰኸተሉ ኸይዳ ገለይን ደቂ ኣንስትዮ እኳ ማዕርን እንደተባለ በቃ ማዕረት ሰብኣየን ክኾና ዘለዎን እዩ ዝመስለን ማዕረ መንዳ ክኾና ግበአን ኢኻ ትብል ንጉሰ ዕደ ዕደ ንዓኸ እሞ ለኻዊስ ዋሒድ ማዕርነ ደቂ ኣንስትዮ ዳ እሞ በቃ ክጭቆና የብለንን ማለት እዩ እምበር ወድን ጓልን ሕውስ ዝበሉ ሓደ ዓይነት ይኹኑ ማለት ኣይኮነን ንስኻዩ ሕውስ ዝበለ ሓንጎል ዘለካ እምበር ማዕሪኻ ምዃነንን ዘይምዃነንን ንዓኻ እውን ዝምልከት ኣይኮነን ንጉሶ ውፅዕ ዳ እሞ ንመን ኢኻ ኽጭቁን ብዛዕባ ማዕርነት ደቂ ኣንስትዮ ፍሉይ ትምህርቲ ድልየካ ኣሎ እንዳይዳይኻ ተዋራ ዘይትፍትን ወደይ ንደቂ ኣንስትዮ ዝምልከት ዳ እሞ ኣብቲ ናይ ካዝር ትምህርቲ ጽቡቕ ጌርና እንዲና ተማሂርና ደቂ ኣንስትዮ ማዕረ ደቂ ተባዕትዮ ኣሕዋተን ኮይን ኣብ ገድሊ ተረጋሪገን ደቂ ተባዕትዮ ማዕረ ደቂ ኣንስዮም ተረጋሪጎም እስከ ክትብል ፈትን ሽዑ ቁሩብ ክሕሸካ ይሕማምካ
ኣንታ ካብቲ ናተይ ቁም ነገር ወፂእና ዶ ናብ ካልእ ሃብቲትና ሓቀይ? ኣነሲ ካባኹም ዝቕርብ የብለይን እሞ ኣብዚ ገለ ትፈልጥወን ዓይነ ዘውደቕኩምለን ሃገረን ዝፈትዋ ትሕትና ዘለወን እዱባት ኣዋልድ እንተለዋስ መተላለኹ እሞ ካብኣተን ሓንቲ ምርፅ ኣቢለ ኣብዛ ጥሪ ዋላ ሕፀ ምገበርኩላ እሞ ከምቲ ቀዳሚት ሰበይቲ ኸ ኣይኮነሲ እዛ ዝፈትሐከያ ሰበይቲ እንታይ ከም ዝገበረት ካባ ፅቡቕ ጌርካ ንገረና። እንታይ ዲ መሲልካ ንጉስ ሓወይ? ኣብዚ ናይ ሃገር ጉዳይ ዓቕሊ ሲኢና ኣብ 30 ዓመት ሲ ኩሉ ዘይተመሓየሸ ደልያቶ ናቱ እኳ ዳሓን ነይሩ ኣነ እውን ከይትጉሂለ ብዙሕ የምፅኣኒ ነይረ ድሓር ግና ብዛዕባ እሱራዶ ዋላ ናጽነት ሓሳብካ ምግላጽ ዝብል ኣርእስትን ናምጽአት ርእሰይ ከተዙረለይ ጀሚራ። ጽጋብ ኮይ ሓደ ሰብ ካልእ ሽግር ተዘይብሉ ዝብላዕ ስተ ተዘይስኢኑ በቃ ብዛዕባ ዘይጠቕሙ ነገራት እዩ እናሓሰበ ክጽንዕ ዝጅምር ኮይም ዝብልዎ እዞም ሳይኮሎጂስት። ብዛዕባ ኸብዲ ጥራይ ዘይጭናቕ ተኾይኑስ ህይወት ካልኦት ማለት ጸገም ካልኦት ከገድሶ ይጅምር ማለት ካድዩ ንጉስ ዕደ? ወዲ ኣብቲሽ ባዕልኻ ንገረናቲ ዝገጠመካ ጸገማት እታዞም ቀደምቲ እኳ ኣብ ኩሉ ህይወትና እዮም ኣትዮም። ናይዞም ወየንትሲ ገደፎባ ንጉስ ዓርከይ ንኽንደይ ወገናት ናብዮም ብሰብኣውነት እናመኻነዩ ታሊሎሞም ክንደይ ጥዑያት ንብሎም ዝነበርና ሰባት ዝፈለጥዎ ዘይብሎም ኣብ ትግራይ ግፍዒ ተፈጺሙ እናበሉ እኮዮም ንሃገሮም መሕሊፎም ዝህቡ ዘለዉ። ሕጂ እዛ በዓልቲ ቤተይ ዝነበረት ሲ ፈለማ ብናእሽቱ ነገራት እያ ጀሚራ። ስለምንታይ እዩ ሃገርናስ ሰብ ብዘይፍርዲ ዝእሰር? ምርጫ ኸመዓስ ይኽካየድ? ቅዋም ዶ የብልናን እዩ እናበለት እያ ጀሚራቶ። ከመይ ጌራ ዳ ጥሪ ለሃገር ኣብ ምሻጥ በፂሓ እንተንተይ መዓልቲ ይወሪድና? ብዛዕባ ኣደ ደቁ እኮ ኢኻ ትዛረብ ዘለኻ። ቁሩባ ሕልና ግበር። ኣብቲ ሽኮሞ መዛዚኑ እዩ ዝርኢ ኣነ ዶ እንታይ ግበር ኢለ ንፈልጦም እንዲና ኣብ ደገ ዘለዉ ሰብ ሓዳር ስቒሎም እንድም ኣንስተም ዝኸትሉ ዘለዉ። ኣነስ ደኣ ኣብዘይ ሰይጣነይ ከይተእትወኒ ለንዴ ገዲፈያ ናታስ ደሓን ንግደፎ ሕጂ ግዳ ኣብዚ ካብዘን መሳትኹም እድብ ትቖልዓ ርኸቡለይ። መሳቱና ዳሞ ንሕና እኳ ክንምርዓውን ዘይከኣልናስ ኣነስ ከምኡ ኢለ እንዴ ኣብ ማጽኡለይ ዝብለኩም ዘለኹ ንስኻትኩም ክትምርዓውን ከም ዘይትኽእሉ ኣስተውዒለኮ ከምኡ ዝብል ዘለኹ
ኣብትሽ ንሚሎ ክትረክብ ኢልካ እምበር ለኪምካና ንጉስ ሓወይ ብሕማቕ ኣይትረዳእዮ ኣነሲ ንስኻትኩም ሃገር ኢኹም ተሃንፁ ዘለኹም ውልቃዊ ህይወትኩም ዝወፍኹም ምዑታት ኢኹም እየ ዝብል ዘለኹ ክሳዕ መንግስቲ ኩነታት ዘጣዕመልኩምሲ እዘን ደቂ ኣንስትዮ ዕድመ ይኽደን ስለ ዘሎሲ ገለ ኮይና ክንገብር ዘሎና ኣነ ነቶም ክሳዕ ሕጂ ዘይተምርዓዊ መዛኖይ ከምኡ ዝብሎም ኪዱ ብሃገርኩም ንዘለዋ ደቂ ኣንስትዮ ጥቐምወን ኣብዚ ምስ ዘይደቂ ሃገርኩም ጊዜኹም ኣይተሕልፉ እየ ዝብሎም ድሓር ከዓ ክንበዝሕ ኮይ ዘለና እዚ ዘሎ መንእሰይ ሃገር ክዕቅብ ከምቲ ዝድለተካ ወለዶ ኣየፍርን እዩ ዘሎ እቶም ኣብ ደገ ዘለናሲ ካብ ርእስኻ ጥራይ ምፍታው ገንዘብ ኣኪብካ ፈቐዱ ሃገራት ካብ ምዝዋርሲ ሃገር ዝጠቅም ቁም ነገር ኢና ክንገብር ዘሎና ንጉሰዳ እንዳውንከ ይኸዝን ኢልካ ኣብትሽ ንዓኻ ትኸውን ጓል ኣንሰይትስ ትርከብ ኣይመስለንን ተረኺብካ ድማ ኣራኽበኒ ኢኻ